ጥንቃቐ ከልየና እዩ ምክንያቱ ሕጂ ዝስርሑ ዘለዉ ጌማት ብዙሕ ጉድኣት ዘለዎም ኣለዉ ርኢና ኣጽኒዕና ክንቦም ጽቡቕ እዩ ከየጽንዕና ግን ካብዚ ዕድመ ዝጀሚሮም ነቲ ነገራት ክለማመድዎ ተጀሚሮም ድሓር ናብ ዘየድሊ ወልፍታት እንደገና ከዓ ካልእ ነገር ናብ ካልእ ነገር ክወስዶም ይኽእል እዩ ስለዚ ብሓመድ ብካልእ መፃወቲ ክሰርሑ ይጅምሩ ነገራት ኣብቲ ተመሳሳልነቶም ርዩ ብሓደ ጉጅለ ክገብሮም ይጅምር ንኣብነት ክዳውንቲ ካልሲ ስረ ማልያ ሽጎማኖ ኢሉ ክፈልዮም ይኽእል ሕብርታት ክፈላለዩ ይጅምር ኣብዚ ዕድመ እዚ ኣብቲ ኣብኦምሩ ከማዕብሎ ዝኽእል ከምኡ ድማ ዝተፈላለዩ ቅርጽታት ብፍላይ ኣብዚ ሕጂ ኣይ ሓንቲ ሓንቲ ሕጂ ከምኡ 3 ዓመት ገለ ምስ ገበረ መምህር ቆፂራ ክመሃር ጌራቶ ሕብሪ ለኪ ገና ቤት ትምህርቲ ከይከደ ከሎስ ከንብብ ጀሚሩ ክጽሕፍ ጀሚሩ እንታይ ክሕዙ እንታይ ምዕባለታት ኣለዎም እንተፈሊጥና ኣብቲ ዕድመ እንተተረዲና በቲ ዕድሞም እንታይ ክንገብሮም ንኽእል ኢና ክንሕግዞም ንኽእል ኢና ቅልል ዝበሉ መምርሒታት ክርዳእ ይጅምር ንኣብነት ንዕይ ጫማ ሃቐምጥ ዝብሉ ኣብዚ ዕድመ እዚ ክርዳእ ይኽእል እዩ ቀለልቲ ነገራት ነዚኣቶም ክስዕቦም ነቲ ዝበልናዮ ክገብሮ ይኽእል እዩ ኣብ መጽሓፍ ዝርከቡ ነገራት ከለል ይጅምር ስለዚ ድማ መጽሓፍ ከነንብበሎም ክንቅጽል ይግባአና ኦፍኮርስ ነቲ መጽሓፍቲ ተንቢብናሎም ከም ዓይነት ነገራት ተንቢብናሎም ናይ ምንባብ ግዜ ንዖም ጽቡቕ ብፍላይ መጽሓፍ ቅዱሳዊ ኢና እንታይ ንገብሮም ቀስ እንዳገበርና ካብታ ክመሃሩላን ክሰምዑላን ዝኽእሉ ክንምህሮም ንኽእል ብምንባብ ብስእሊ እንዳገበርና ከምኡውን ካልእ ትምህርቲ ናይ ቋንቋ ምዝራብ ክእለት ብቅጡፍ ከማዕብሉ ይጅምሩ ኣብዚ ግዜ እዚ እንታዮም ቅጡፋት እንዳኾኑ እምሮኦም ክሕዝ ይጅምር ቃላት ክሕዙ ይጅምሩ ቀልጢፎም ድሌታቱ ኣብ ቤተ ክርስቲያን ዝለምዶም ገጻት ክርኢ ይደሊ ኣብዚ ዕድመ እዚ ብነፃነት ነገራት ክድስሰሎም ዝኽእሉ ውሑስ ቦታታት ይደሊ ርቡሾ ዘይብሉ በይኑ ኮይኑ ማለት እዩ ጽቡቕ ከም ዝሰርሐ ክንገሮ ይደሊ ምትብባዕ ይደሊ ሓደ ነገር ጽቡቕ ተገይሩ እንታይ ይደሊ እዚ ከነተባብዖ ይደሊ ካብታ ከምኡ ከነላምዶም ጽቡቕ ኣብቲ ዝሓለፈ ግዜ ርኢና ነርና ክንሓትት ከለና ሰብ ሰሪሑ ኣገባብ እንደቅና ንሓቶም ከለና ብኣገባብ ክንሓቶም ኣለና ጽቡቕ ተሰሪሖም እንታይ ክንገብሮም ኣለና ክንእዶም ከነተባብዖም ይደሊና ኣባና ኣብቲ ካብቲ ዝመፃናሉ ባህሊ ከምኡ ልሙድ ኣይኮነ ንሰብ እንድሕር ተተባቢዕካዮሲ ናብ ዘየድሊ ናብ ትዕቢት ክወስዶ እዩ ዝበሃል ገለ ኣዘራርባ ኣሎ ንሰብ በቲ ዝሰርሖ ወልዳን ጽቡቕ ጌርካ ክትብሎ ጽቡቕ እዩ ሞር ጽቡቕ ገይሩ ንክሰርሕ እዩ እንታይ ዝገብሮ ዝሕግዞ ስለዚ ጽቡቕ ከም ዝሰርሕ እንታይ ክንገብሮ ኣለና ክልነግሮን ከነተባብዖን ስለዝደሊ ከምኡ ከዓ ክንገብር ኣለና እታ ዝገበራ ነገር ምስ ገበራ ብራቮ ጽቡቕ ጌርካ ኢልና ክንእዶ ኣለና ካብ ኣይፋል ወይ ሓራይ ዝብል መልሲ ብብዝሒ ክሰምዕ ይደሊ ምክንያቱ ነቲ ዝደልዮ ነገር ገብር ስለዝደሊ ብዚ ንኖ ክትብሎ ከለካ ደስ ኣይብሎን እዩ ምክንያቱ ቆልዓ ድሌታቱ ትድሌት እዩ ክገብር ዝደሊ እምበር ዋላ እውን ዝጎድኦ ተኾነት ነገራት ነቲ ነገር እዩ ክገብር ዝደሊ ዓቕሚ የብሉን ክጎድኦ ይኽእል ድዩ ኣይክእልን ክፈልጥ ኣይክእልን እዩ ስለዚ ኩሉ ዝሓተና ነገር ሕራይ ዝብል መልሲ ክሰምዕ እዩ ዝደሊ ኣብዚ ዕድመ ዘቲ ድሌታቱ ማለት እዩ ዝፃወተሉ ክፍሊ ይደሊ ብፍላይ ኣይዶኖ ከከም ጣዕማ እምበር ኣብዚ ዕድመ እዚ ካብቲ እንታይ እዩ በላሕቲ ነገር ገለ ዘለዎ ቦታ እቲ ዝፃወተሉ ገለ ሓደገኛ እንትኾይኑ ሩም ጌርካ እቲ ናቶም መፃወቲ ጌርካ ባይታ ክትፈጥረሎም ከለካ ጽቡቕ እዩ ከምኡ ደስ ኢሉ እስኻን ከይተሰከፍካ ዝኾነ ነገር ክሃርሞም ይኽእል እዩ ክሃስዮም ይኽእል እዩ ክወድቅዮም ኢልካ ይትሓስብ ኢኻ ባዶ ጌርካ ነገራት ዝጋጣጠም ኣብቲ መሬት እውን ምስ ወደቑ ንከይህሰዩ ነቲ ገዛ ከምኡ ጌርካ ዶክሬት ክትገብሮ ትኽእል ኢኻ ኩንዑን ጌጋን ባህርያት መታን ክርድኦ ናይቲ ዝገበሮ ጌጋ ኮፍ መበሊ ጌርና ብሴድያ ንክልተ ደቂቕ ኮፍ ከነብሎ ንኽእል ንኣብነት ምስ ዝተሃራርብ ምስ ዝነግስ ጌጋ ምስ ዝገብር ሳይኮሎጂስት ሕጂ በፂሖም ኣለዉ ቀደም ቆልዓ ቅፃዕ የብሉን ክረም የብሉን ገሌሎም ክንደይ ዓመት ሰብ ይኾም ሕጂ ግን ዓመትን 8 ወርሒ ምጀመረ ክርድኦ ይኽእል እዩ ነገራት ኦፍኮርስ ትቃፃፅዓ ቁልፊ ጌርካ ውፅኢኻ ብበትሪ ጌርካ ገለ ይኮንኩን ዝብል ዘሎ መተድ ኣሎ ተጋጊኾም ዘሎ ነቲ ጌግኡ ተረዳእ ኣሎ ንኣብነት ኣብዚ ዕድመ እዚ ሕጂ ቆልዓ ተነኺሱ ከም ዝንብሎ ዘለና ኣብ ሴድያ ኮፍ ኣቢልና ንክልተ ደቂቕ ጌጋ ከም ዝገበረ ከነረድኦ ኣለና ይርድኦ ኢኻ ጎነፅ ዘለዎ እቲ ኣቢዩዝ ርኢና ነርና ቅድሚ ሕጂ ኣቢዩዝ ኣብ 3 እዮም ዝኸፍልዎ
ፊዚካል ቨርባል እቲ ሴክሹዋል ንብሎ ስለዚ እቲ ተማሃረንቲ እቲ ኣቢዝ ተቃል እቲ ብኢድካ ጌርካ ጎነፅ ዘሎ እቲ ሓይሊ ዘሎ ከምኡ ዓይነት ነገራት ነቲ ቆልዓ ኣብቲ ስምዒቱ ዝፈጥረሉ ዘይፅቡቅ ነገራት ኣሎ ስለዚ እቲ ቃፃፃዕ በቢዓመቱ ክንፈልጦ ኣለና ጌጋ ተገይሮም ግን ጌጋ ከም ዝገበሩ ትሬን ክንገብሮም ኣለና ክንቀፅዖም ኣለና ምስ ዕድሚ ዝኸዱ ክመሃረሎም ዝኽእሉ ንጥፈታት እውን ከነዳሉ ኣለና በብቲ ዕድሚ ኣብዚ ዕድመ እዚ እንታይ እዩ ክገብር ዝደሊ ምስ ፈለጥና ፓርቲስፔት ክገብር ባይታ ክንፈጥረሉ ዝመሃረሉ ባይታ ክንፈጥረሉ ፅቡቅ እዩ ከም ዕድሚ ማለት እዩ ምስ ዕድሙ ዝኸይድ ከም ዓቕሙ ጌርና መንፈሳዊ ኣብዚ ክመሃር ዝኽእል ቤተክርስትያን ፅቡቅ ቦታ ድዩ ንክትከዶ ንክትልዎ ዝብል ውሳኔ እዩ ንመምህሩ ዘለዎ ፍቅሪ ምስ ኣምላኽ ዘለዎ ፍቅሪ የዛምዱ እዚ ሕጂ ወሳኒት እያ ነቶም ኣብዚ ዕድመ ዝንምህር ካብ 2 ዓመት ናትና ሕጂ ክላስ ካብ 2 ዓመት ክሳብ 4 ክላስ ዓመት ብሓንሳ እዮም ዘለዉ ሓደ ክላስ ስለዚ እቲ መምህር እንድሕር ፍቅሪ ተርእይዎም እንተኣልይዎም ኣቴንሽን ተሂብዎም ምስኦም ኮይኑ እንተፃዊቶም ካልእ ነገራት እውን ተገይሩ ምስኦም እንታይ ኢሎም እዮም ዝሓስቡ ነቲ መምህሮም ከም ኣምላኽ ምስ ኣምላኽ ኮምፔር ይገብርዎ ማለት እዩ ሕጂ እቲ መምህር ከምኡ ዘይፅቡቅ ነገራት ገይሩ ትሪት ተገይሮም ኣብቲ ክመሃርሉ ዝኸዱ ሳንዴይ ስኩል ክላስ ብኡ እዮም ንኣምላኽካ እንታይ ዝገብርዎ ምስኡ ኮምፔር ዝገብርዎ ዘመዓራርይዎን ዘወዳድርዎን ማለት ስለዚ ኣብዚ ዕድመ ዝንምህር መምሃራን ዋላ ጌጋ ተገይሮም ብፍቅሪ ቀስ ጌርና ከነረድኦም ኣለና ቃላትና ክንሕሉ ኣለና ፀርፊ ካልእ ነገራት ክንኣልል ኣለና እቲ ማሃረምቲ እውን ከምቲ ቀዲመ ዝበልኮ ጎነፅ ዘለዎ ዘይኮነ ብዝርድኦም እቲ ዕላማና እንታይ እዩ ተረዲኦም ካብ ጌጎም ክምለሱ እዩ እምበር ከነፈራርሆም ከነጨንቆም ርዒዶም ንዓና ምስ ራእዩ ርዒዶም ነገራት ከምኡ ዓይነት ነገራት ልክዕ ኣይኮነን ዕላማና እንታይ እዩ ነታ ዝገበርዋ ጌጋ ምዃና ከነረድኦም ድሕሪ ሕጂ ንከይደግምዋ ስለ ዝኾነ ከምታ ቀዲምና ቅድሚ ሕጂ ዝተዘራረብና ብርህራሄ ብፍቅሪ ቀስ ጌርና ክኸውን ኣለዎ ቀለልቲ ጸሎታት ይጽልዩ ኣብዚ ዕድመ እዚ መንፈሳዊ ክመሃሩ ከለዉ ብሳንዴይ ስኩል ይዝምሩን መፅሓፍ ቅዱስን ይሕዙን ኣብዚ ሕጂ እንታይ ንገብረሎም ነርና ሕጂ ብኪቦርድ ወይ ብጊታር ዘዘምሩ መዝሙር ኣፅሊዑ ይመፅእ እቲ ዘፃወቶም እቲ መዝሙር ከዓ እንታይ እዩ ንሳቶም ክሕዝዎ ዝኽእሉ ንሳቶም ዝሰምዑ በቲ ከባቢ ዕድሚኦም ክርድኦም ዝኽእል ከምኡ ጌርና እንታይ ንገብሮም ነርና ኣብ ሳንዴይ ስኩል እቶም ከምኡ ዓይነት ኢንስትሩመንት ዝፃወቱ ክዝምሩ ዝኽእሉ ይዝምሩሎም ነይሮም ስለዚ ክዝምሩ ከለዉ ደስ እዩ ዝብሎም ኣብ ቤተክርስትያን ከምኡ ዓይነት ባይታ ተዝዳለወሎም እውን ፅቡቅ እዩ ኣብ ገለ ዘን ናይ ሜጋ ቸርቻት ዓበይቲ ቸርቻት ከምኡ ትርኢ ኢኻ ናቶም ኳየር ኣለዎም ካብኣታቶም እዮም እቶም መዘምራን ብሓንሳእቶም እቶም ህፃናት የምልኹ ማለት እዩ ስለዚ ንዕሆም ብጣዕሚ ፅቡቅ ከምኡ ዓይነት ነገራት ቤተ ኣምላኽ ክዳለውን ኣይ ኢንካሬጅ ፅቡቅ እዩ በቢዕድምኡ ደስ እዩ ዝብሎም ምክንያቱ ክዝምሩ ይደልዮም ኣይርስዕዎን እዮም ዋላ እዚ ብፓፔትስ ክላስ ድዩ ሓደ ግዜ ከምኡ ፈቲናዮም ነርና ብጣዕሚ በቃ ዳርጋ ኣብ ገዝኦም ከባቢ ሰሙን ገለ ተዛሪቦም ገለ ኢሎም እቶም ፓረንትስ ይነግሩና ነይሮም ስለዚ ከምኡ ዓይነት ነገራት ባይታ ከነዳልወሎም ኣለና ኣብቲ መንፈሳውነት ናይ መፅሓፍ ቅዱስ ዛንታታት እንታይ ገብሩ ይፈቱ ስቶሪ ኦፍኮርስ ካርቱን ኣርኢናዮም ነቲ ካርቱን እቲ መምህር እንታይ ዝገብሩ ሕጂ ብዚ ሳመራይዝ ገይሩ ካብ 3 ክሳዕ ካብ 2 ክሳዕ 4 ደቂቕ ክሳዕ 6 ደቂቕ ዘሎ ዝሕዙሉ ዕድመ ስለ ዝኾነ እቲ መምህር ሳመራይዝ ገይሩ እንታይ ይገብር ይነግሮም ነቲ ዛንታ ወይ እውን ባዕሉ ተዳልዩ መፅኡ ስቶሪ ስለ ዝፈትው ነቲ ዛንታ ይነግሮም ኣብዚ ሕጂ ስቶሪ ኣነጋግራ ገሊኣቶም ኦፍኮርስ ፅቡቅ ገይሮም ከቕርቦ ዝኽእሉ ኣለዉ እቲ ድምፂ ዓው ክብል እንተኮይኑ ክትሕት እንተኮይኑ ናይ ጓል እንተኮይኑ ከምኡ ድምፂ እንዳቀያየርና ብስሕቦም ክንገብሮ ከለና ነቲ ዛንታ ሞር ክሳዕ ዘይርስዕዋ ብሂወቶም ክሕዝዎ ይኽእሉ እዮም ካብ 18 ክሳዕ 24 ወርሒ ኦልሞስት ካብ ዓመትን 6 ወርሕን ክሳዕ 2 ዓመት ዘሎ ኣብዚ ኣካላዊ ዕቤት ከይድና ክንሪኦ ከለና ክዘሉን ሚዛን ናይ ኣካላቶም ባላንስ ሓልዮም ክፃወቱ ይኽእሉ እዮም ፀገም ይብሉን ኦፍኮርስ ኣለዉ ይደልደሉን ግን ባላንስ ገይሮም መኣዝኖም ሓልዮም እንታይ ክገብሩ ይኽእሉ እዮም ክፃወቱ ካልእ ኣክቲቪቲስ ክገብሩ ይኽእሉ እዮም በዓላቶም ኩዕሶ ክፃወቱ ይጅምሩ ክፃወቱ ከለዉ ምስኻ ክተሓሓዙ ይደልዩ ኦፍኮርስ ኣብዚ ዕድመ እዚ ሕጂ ሞር ግዜ ሂብካ እንድሕር ተፃዊትካዮም ደስ ስለ ዝብሎም
كومي ولدي مسؤوم جزية محلاف نخسر زلنا هاي مثلا أوينا كم تقدم حج تزاربنا لهم بزعبا زي أبير نمهرهم أوينا opportunity كم تجزيه خلينا نحلف كلنا the more تي نعنا زلهم ندامون ناخدو ندقربو ناخدو إذا سمعهم زريقو قال نقرات كزارو ناجمو أبزي نات relationship build نقبره أبزل له حدا قربيتنا كاب سيريا زمت أنا توم دقهم قبر معلت له نبستحت وريدو قدام حزوم مسؤوم الصات كيزي حلف يوص حزوم فاكيشن حجي كوم عينت نقرات مقبار حجي توم دق بتعمي مسؤول اتاتشد مالتي بتعمي مالتي حجي أكونتات كوم عينت نقرات بايتا كنفتر صبوي أبانا بناي حبشة سوسايت وحداتنا استقنا ورينا عشوا هنصات كيزي يخربهم قله لومو دا يكونن ግን ሞር ጽቡቅ አድቫንቴጅ አለው ተገርና ማዕጾ ክኸፍቱ ይጅምሩ ኦፍ ኮርስ ከዓጹ ክኸፍቱ ይጅምሩ እዮም ክዳውንቶም ከውጹ ይፈቱ ንኣብነት ጫሞም ካልሶም ክዳውንቶም መሊሶም ክክደኑ ግን ኣይክእሉን እዮም ከውጹ ይኽእሉ እዮም ናይ ምግባር ዓቕሚ ግን የለን ደገፍ እውን ይደልዮም ካባና ስምዒት ናይ ማሕበራውን ዕቤት ኣብ ዝኸድና ከለዮ ክዳኑ ባዕሉ ክክደን ይጅምር ነዚ ድማ ንኽትከድኖም ቅልል ዝበሉ ክዳውንቲ ብምቕራብ ከነተባብዖም ንኽእል ኩሉ ግዜ ዝብላ ዘለኹ እንታይ ትሬን ክንገብሮም ኣለና ክንፈቕደሎም ኣለና እንታይ እዚ ንኸየባላሹ ብድሕሪኡ ንዓና ስራሕ ንኸይበዝሓና ኦፍኮርስ የድክመካን እዩ ግን ከምኡ ክንገብሮም ከለና እዮም ዝለማመዱ ባይታ ክንፈጥረሎም ከለና ኢና ትሬን ዝኾኑ ነገራት ዳሕራይ እንዳዓበይ ክኸዱ ከለዉ ፅቡቅ ገይሮም እንዳገበርዎ ክመፁ ክኸዱ ዝኽእሉ ኩሉ ግዜ በይኑ ክፃወት ይመርፅ ኣብዚ ዕድመ እዚ ከይድና ክንሪኦ ከለና ኣብ ዙርያ ዘሎ ሰባት ስምዒት ከም ዘለዎም ቆቁሩብ ክርድኦ ይጅምር ናትካ ምትስባዕ ደገፍ ይደሊ ቅድምና ናብቲ ዝቕፅል ምዕባለታት ናይ ህይወቱ ምኻድ ስለዚ ኢንካሬጅ ክትገብሮ ከለካ ከተተባብዖ ከለካ ፅቡቅ ከም ዘሎ ስለ ዝርድኦ ናብቲ ካልእ ስቴፕስ እንታይ ክገብር ይኽእል እዩ ቅፅል ይኽእል እዩ ናይ ኣተሓሳስባ ኣብዚ 2 ዓመት ዘማዕብሎ ግዜ ክርድኦ ይጅምር ንኣብነት ገዛና ምስ ተመለስና ወይ ድሕሪ ድቃስ ዝብሉ ሓረጋት ከውፅእ ይጅምር ወቃሕ ዝብሎ ገጻት ወይ ነገራት ኣብ ስእሊ ከለል ይጅምር ንገዛእ ርእሱ እውን ክምልከት ይጅምር ኣብ መስትያት ምስ ከለ ይኹን ቅድሚ ሕጂ ዘርኣዮም ሰባት እንታይ ክገብር ይጅምር ከለሊ ይጅምር ኣብ ካልእ ቦታ ርእይዎም ስእሊ መሰርኣኻዮ መሊሱ እንታይ ክገብሮ ይኽእል እዩ ክዝክሮ ይኽእል እዩ ናይ ምዝካር ክእለቱ ክውስኽ ይጅምር ነቲ ዝረኣዮ ነገር እንዳወሰኸ ኣእምሮም እንታይ እዩ ቀስ እንዳበለ እዩ ኣካላቶም ኣብዚ ቀስ እንዳበለ እዩ ቱ ፕሮግረስ ቀስ እንዳበለ እዩ እንታይ ዝኸውን ዝቕፅል ኣብዚ ዕድመ እዚ ከባቢ 200 ቃላት ክሕዝ ይጅምር ኣብዚ 2 ዓመት ዝገበረሉ ግዜ 200 ቃላት ይሕዝ ብቕልጡፍ ድማ እናወሰኸሉ ይኸይድ ቀልጢፎም እዮም ኣብዚ ሕጂ እቲ ናይ መሓዝ ዓቕሞም እቲ ናይ ቋንቋ እንታይ ክገብርዎ ዝጅምሩ ከማዕብልዎ ዝጅምሩ ማለት እዩ ከባቢ 200 ቃላት ይሕዝ ኣብዚ 2 ዓመት ምስ ገበረ ዋላ እኳ ትርጉሙ ኣይፍለጦ ዝተዛረብካዮ ክደግም ይጅምር ክዝምርን ምንቅስቃስ ክውስኸሉን ይጅምር ብፍላይ ድማ ብሓደ ትገብርዎ እንተደኣ ኮንኩም ማለት እዩ ክልቲኻ ትገብሮ ትኾንካ ደጋጊሙ ነቲ ነገራት እንታይ ክገብሮ ክእል እዩ ገብሮ ይኽእል ድሌታቱ ኣብ ቤተ ክርስቲያን ዝለመዶም ገጻት ክርኢ ይደሊ ቅድሚ ሕጂ ርእይዎም ዝፈልጥ መሊሱ እንደገና ክሪኦም ይደሊ ብነፃነት ነገራት ክድሰሎም ዝኽእል ከምቲ ናይቶም ደቂ ዓሰ ናይ ዓመትን 6 ወርሕን ዝረኣናዮም ፅቡቅ ከም ዝሰርሐ ክንገሮ ክተባባዕ ይደሊ ደሴም ኣብዚ እውን ከምቲ ዓንቶይ ዝበልናዮ ከነተባብዖ ይደሊ እዩ ደሴም እዩ ምስቲ ጥቃጥቃ ስለ ዝኾነ ትዕድሞም ደሴም እዩ ድሌታቶም ዝፃወተሉ ክፍሊ ይደሊ ጌጋ ክገብር ከሎ ብዚ እንታይ ክንገብሮ ኣለና ክንቀፅዖ ኣለና ተቃፃፅዓ ግን ኣብ ናይ ገለገለ ትሪኦ ፅቡቅ ኣይኮነን ማለት ኣይቀፅዑ ኣይኮነን መፅሓፍ ቅዱስ ደቅና ክንቀፅዕ ከም ዘለና ይነግረና እዩ እቲ ቃፃፅዓ ግን ከምቲ ቅድሚ ሕጂ ዝተዘራረብናዮ ብርህራሄ ብፍቕሪ ታርጌትና ነቲ ጌጋ ከመይ ገይሮም እረሙሉ ኣብ ገለ ኤርያ እውን ማህረምቲ እንተኮይኑ ኣብ ዝሃሲ ዘይኮነ ኣብ ክጉድእሉ ዘይክእሉ ቦታ መሪፅና ምስ ረኸብናዮም ጌጋ ምስ ገበሩ ሲ
عين بالله سني بالله لنا زي كنا هنهرمهم زي زلنا بوتا مريض ناون تخنقبر لنا نقصعم علينا مالتي كاب 4 كاب 0 كس 4 عام زل منفساي ابزت فاونديشن منفساو انتي نقبرو ليو ننصلي ابز انتيهم بادو سئليو نحنا اين انتي نقبرو نسئل لهم ابزي كم تسخات دلو غيركا انت ክትገብሮም ትኽእል ኢኻ ከተዕብዮም ትኽእል ኢኻ ምክንያቱ ዋላ ኣብ ካልእ እምነታት ተሪእኒ ሓደ ሰብ ካልእ እምነት ተልይዎ ነቲ ቆልዓ ተሚሩ ኣብ መወዳእታ ነታ ቆልዓ ኩሉ ዝመሃሮን ዘረድኦን እምነት እንታይ ዝገብራ ዝኽተላ ስለዚ ነፃ ስለ ዝኾነ ንሕና ኢና እንታይ ንገብሮ ኩሉ ፅቡቕ ዘበለ ነገራት ንስእለሎም ከምኡውን ሕማቕ ነገር ተተሳኢልዎም እውን ኣብዚኦም እንታይ ክገብሩ ዝኽእሉ ክሕዙን ኦብዘርቭ ክገብሩ ዝኽእሉ ክፍቀሩ ከሎ ዓለም ከም ውሕስ ቦታ ኮይኑ እንታይ ይኾኑ ይንዖም ይኾኖም ይስምዖም ማለት እዩ ኣብቲ ማሕበራዊ ብደጋጊምና ርኢናዮ ነርና ከነፍቅሮም ከለና ኣብቲ ማሕበራዊ ብፍላይ ክንገብረሎም ዝግባአና ተን 5 ፒላርስ ኢልና ዝረኣናየን ኣካላዊ ኣእሙራዊ ስምዒታዊ ማሕበራዊ ኣብታ ማሕበራውን ኣብታ ስምዒታውን ከም ነፍቅሮም ፕራክቲካል እንታይ ክንገብረሎም ኣለና ብቃላትና ብግብርና ክንገልፀሎም ኣለና ከም ነፍቅሮም ተነጊርናዮም እንተገሊፅናሎም ከም ነፍቅሮም እንተተረዲእዎም እቲ ቦታ ንዖም እንታይ ኩሉ ግዜ ውሑስ እዩ ነቲ ኣብቲ ገዛ ዝረኸብዎ ፍቅሪ እዮም ዳሕራይ ኣብ ደገ ከይዶም ምስ ዓበዩ እንታይ ዝገብሩ ዘንፀባርቑ ኣብ ገዛ ዝተጎድኡ ካኹም በንፃሩ ማለት እዩ ኣብቲ ማሕበራዊ ርኢናያ ነርና ስለዚ ክፍቀሩ ከለዉ እቲ ኢንቫይሮንመንት ከባቢ ንዖም እንታይ ኮይኑ ይስምዖም በቃ ኣብ ውሕስነት ዘለዎ ውሑስ ኮይኑ ይስምዖም ብቃላትን ብግብርን ከተርእዮም ኣለውካ ብድሕሪኡ ኣምላኽ ከማኻ እዩ እንታይ ዝመስሎም ቅድሚ ሕጂ እንተሪእናያ ነርና ኣብነታውያን ክንከውን ኣለና ብሂወትና እንታይ ክንገብሮም ኣለና ከነሪኦም ኣለና ንኣብነት ክንፅሊ ንፀሊ ብዛዕባ ጸሎት ምሂርናዮም ኣብ 4 ዓመት ወይ 3 ዓመት ዘሎ ብዛዕባ ጸሎት ተምሂርናዮም ብዛዕባ ካልእ ትምህርትታት እውን ተምሂርናዮም ክንገብሮ ተሪኦምና ሞር ንክስዕብዎ ዕድል ንዖም ፅቡቅ እዩ ነቲ ዝርእይዎ ክንምሮም ከለና ክንገብሮ ከለና ንዑ ክተልዎ እዩ ምክንያቱ ከምኡ ክንገብር ከለና ኣምላኽ ከማና ከምኡ ገይሮም እዮም እንታይ ዝገብሩ ዝስእልዎ ማለት እዩ ኣብዚ መጀመርያ ዓመታቶም መንፈሳውነት ክትምግቦም ከተዕብዮም እንታይ እዮም ዝገብሩ ኣባኻዮም ዝውከሉ ክሳብ 12 ዓመት ዘሎ ከምቲ ቅድሚ ሕጂ ዝረኣናዮ ኣባና እዩ እቲ ስለዝኣምኑና ድሌቶም ክሓቱ ስለ ዝኽእሉ እቲ ገዛ ንዖም ስለ ዝጥዕሞም ኣብኡ ብነፃነት ክዛረቡ ስለ ዝኽእሉ እቲ ቦታ ስድራ ቤት ንዖም ጥዑም ስለ ዝኾነ ኣብዚ ንሕና እንታይ ክንገብሮም ኣለና መንፈሳውነት ክንምግቦም ኣለና ንፉዕ መራሒ ዝብል ትምህርቲ ርኢናያ ነርና ንፉዕ መራሒ ንደቁ ይምህር ኣብ መሰረት ይስርቶም ንፉዕ ኣቦ ይፅሊ እናበልና ርኢና ነርና ስለዚ ኣብቲ መንፈሳውነት ክንምግቦም ክንምህሮም ክንዕብዮም ኣለና ቀፃሊ ኢኻ ክትገብሮ ዘለካ ብሓደ መዓልቲ ዝግበር ኣይኮነን ቅድሚ ሕጂ ርኢናያ ነርና ኢና ኣብዚ ሸቶ ክህልወና ኣለዎ ከምዚ ንእግረ መንገድካ ዝግበር ዘይኮነ ቀፃሊ ኩሉ ግዜ እንታይ ትገብረሉ ተጊህካ ተዓየሉ ኣብ ካልኦት እምነታት ከይና ክንሪኦም ከለና ካብ ንእስነቶም ኣትሒዞም ምስ መሃርዎም ብድሕሪኡ ካብቲ እምነት ክወፁልካ ይክእሉን እዮም ስለዚ ቀፃሊኦም ዝገብርዎ ከይድካ ከተፅንዖ ኣለካ ስለዚ ንሕና ከዓ ቀፃሊ ኢና ክንገብሮ ዘለና ቀፃሊ ኢና ክንምህሮም ዘለና ኣፍቅሮም ተኸናኸኖም መሃሮም ነቲ ዝሓዝካዮ ንክዕቅቦ እንታይ ትገብሮም ኢኻ ብፍቅሪ ተፍቂርናዮም እንተተኸናኺናዮም እንተምሂርናዮም ነቲ ንምህሮ ክኽተልዎን ክዕቅብዎን ክሕዝዎን እዮም ኣብ 0 ክሳብ 4 ዓመት ዘለዉ ንልቦም ንዳልወሉ ኣገዳሲ መንገዲ ቀፃሊ ኢኻ ክትገብሮ ዘለካ ከምቲ ቀዲመ ዝበልኩ ሓደ መዓልቲ ኮንካ እንትገብሮ ወይ ኣብ ሰሙን ኣይኮንካ እንትገብሮ ቀፃሊ ኢኻ ክትገብሮ ዘለካ ኣብ ሰሙን ኣይኮንካ ክትገብሮ ዘለካ ስለዚ ክንሓልየሎም ከነፍቅሮም ከለና እዚ ነገር ብሳይኮሎጂ ፅቡቅ ገይሮም ስለ ዘፅንዕዎ እዮም ነቲ ዝሓዝካዮ ነቲ ዝመሃርካዮም ነቲ ዘረኣኻዮም ፅቡቅ ነገራት ከዕብይዎን ክኽተልዎን ክጅምሩ እዮም መፅሓፍ ቅዱስ እንታይ ዝብለና ንህፃን ታኸደላ ዘለዎ መንገዲ እንተሪኢኻዮ ምስ ኣረገ ምስ ዓበየ ካብኣ እንታይ ኣይከውኒ ኣይለን እዩ ኣተሓዞም ነቲ ትደልዮ ንኣብነት ትፅሊ እንተኣሊኻ እንታይ ትገብር ከም ዘለካ ግለፀሎም ንኣብነት ክፅሊ ተሪኦምካ እንታይ ትገብር ከም ዘለካ ከተረድኦም ኣለካ
ክትገልጸሎም ኣለካ ንምንታይ ትጸሊ ኣለኻ ስለምንታይ ትጸሊ ኣለኻ ምእዛዝ ንመሃሮም ከም ተቐድሚ ሕጂ ዝረኣናዮ ንኣምላኽ ክእዘዙ ከም ዘለዎም ክንምህሮም ኣለና ብድሕሪኡ ንወለዶም ክእዘዙ ከም ዘለዎም ንኻልእ ሰብ እውን ከኽብሩ ከም ዘለዎም መምሃራኖም ክእዘዙን ከኽብሩን ከም ዘለዎም ክንምህሮም ኣለና ኩሉ ንገብሮ ሰሓቢ ክኸውን ኣለዎ እቲ ንክንምህሮም ነዳልወሉ ከም ተቐድሚ ሕጂ ዝረኣናዮ ክንምህር ሰሓቢ ክንገብሮ ኣለና ኣቀራርባና ይኹን እንዳጽናዕና ሕጂ ብፍላይ ቴክኖሎጂ ብዙሕ ይሕግዘና ዝኾነ ነገር ተደሊና ኣብ ጉግል ከይድና ርኢና ብኡ መሰረት ነገራት እናረኣና ኣብ ዩቲዩብ እንታይ ክንገብሮ ንኽእል ኢና ክንጥቀመሉ ንኽእል ኢና ስለዚ ነቲ ትምህርቲ ከነቕርበሎም ከለና ሰሓቢ ጌርና ከነቕርበሎም ኣለና ደስ መታን ክብሎም በቲ ናቶም ዕድመ እንዳተረዳእና ኣቀራርባና እንታይ ወሳኒ ቅድሚ ሕጂ ዝርኢናያ ስለ ዝነበርና ምስ ኣርኣናዮም እናዓበዩ እናወስኹን እናኣመኑን ክመፁ እዮም ከም ተቐድሚ ሕጂ ዝረኣናዮ ኣርኢናዮም እንዳምሃርናዮም ተኸይድና እንታይ ክገብርዎ እዮም ክኽተልዎ እዮም ኣብ መወዳእታ ሽዑ እናኣመኑ ናብ ውሳኔ ክኸዱ እዮም ናብ ኣምላኽ እንታይ ንግበር ንወፍዮም መፅሓፍ ቅዱስ ከይድና ክንሪኦም ከለና ሓና ንሳሙኤል እንታይ ጌራቶ እያ ወፍያቶ እያ ኣብ ገለ እቲ ንሕና ክንገብሮ ዝግባእና ንገብር እቲ ካልእ እውን ንሕና ክንገብሮ ዘይንክእል እውን እግዚኣብሔር ሕሊፍና እንታይ ንግበሮ ንጸልየሉ ናብ እግዚኣብሔር ነማዕቅቦ እግዚኣብሔር ክሕልወልና ብጾም ብጸሎት ናብ ኣምላኽ እንታይ ንግበሮ ነቕርቦም ንእግዚኣብሔር እንድሕር ኣረኪብናዮ እግዚኣብሔር ብዙሕ ነገር ክረድኣና እዩ ስለዚ ናብ ኣምላኽ እንታይ ንግበሮም ንወፍዮም ከምቲ ሃና ዝገበረቶም ናብ ኣምላኽ ዴዲኬት ንግበሮም ቤተ ክርስቲያን ጥቡቅ ቦታ ድዩ ንክትከዶ ንክትልዎ ዝብል ውሳኔ ይውስኑ ዝዕድመ እውን እቲ ናይ መምህሩ ፍቕሪ ምስ ኣምላኽ እዩ ኮምፔር ዝገብሩ እቶም ኣብዚ ዕድመ እዚ ነቶም ሳንዴይ ስኩል ንምህር ብጣዕሚ ኢና ክንጥንቀቕ ዘለና ከምኡ ስለ ዝስእሉና ምስ ኣምላኽ ስለ ዘረኣዩና ማለት እዩ ቀለልቲ ጸሎት ክጽሊ ይጅምር ይዝምሩ ደሰም እዮም ሓደ ክላስ ኢኻ ክትገብሮም ትኽእል ይዝምሩ መጽሓፍ ቅዱስ ይዝምሩን መጽሓፍ ቅዱስ ይሕዙን ናይ መጽሓፍ ቅዱስ ዛንታታት እንታይ ይገብሩ ይፈቱ እቲ ዛንታ ክንገር ከሎ ግን ሰሓቢ ጌርና ክነቕርቦም ኣለና ደጋጊምና ክንምህሮም ዘለና ኣቦይ ይፈትወኒ ኣደይ ትፈትወኒ ካብ ጠቕሲ እንዳምፃና ዘፍጥረት 37 እግዚኣብሔር ኣሎ ክሰምዑ ስለ ዝኽእሉ ብዛዕባ እግዚኣብሔር እንታይ ክንገብሮም ኣለና ከም ዘሎ ክንነግሮም ኣለና እግዚኣብሔር ይፈትወኒ እዩ ደጋጊምና ክንምህሮም ዘለና እግዚኣብሔር ኩሉ ግዜ ምሳይ እግዚኣብሔር ምሳና ከም ዘሎ ከም ዝግደሰልና ከም ዝሓልየልና እንታይ ክንገብሮም ኣለና ምሳና ከም ዘሎ ክንምህሮም ኣለና ደጋጊምና እግዚኣብሔር ይፈትዎ እየ ይፈትዎ እየ ኢልና እውን ከምኡ ደጋጊምና ክንምህሮም ዘለና እግዚኣብሔር ይሕልወኒ እዩ እግዚኣብሔር ከም ዝሕልወና ከም ዝሓልየልና መዝሙር ዳዊት 23 ንብል ኣለና ከም ዝጓስየና ክንምህሮም ኣለና እግዚኣብሔር ኩሉ ነገር ከም ዝሃበና ኦፍኮርስ ኣብዚ ሕጂ ክንምህር ከለና ጥንቃቐ የድልየና እዩ ኣብ ገለ ኤርያ ዝደልይዎ ነገር ስለ ዘይረኸቡ ቻሌንጅ ክገብሩና ስለ ዝኽእሉ እግዚኣብሔር ዝህበና ነቲ ዘድልየና ኢልና እንታይ ክንገብሮም ኣለና ከነረድኦምን ክንምህሮምን ኣለና እንድሕር ኩሉ ነገር ይህበና እዩ እንተኢልና ግን ዝደልይዎ ነገር ተዘይረኺቦም ናብ ካልእ ክወስዶም ስለ ዝኽእል ነቲ ዘድልየና ነገር تزلينا زفلت نتاتلينا نع كم زبنا أنت خنقبرم علينا كنا تحزم علينا بالانس خنقبر لنا دحري نابزيد لنا قرات كأتو يسوس فتوني كم زفتونا كم زفكرنا يسوسون كان مهرم علينا እግዚአብሔር يرين كم زرينا كل جزء كم زرينا كم زحلونا كان مهرم علينا እግዚአብሔር يسمعني صلينا كم سمعنا كان مهرم علينا እግዚአብሔር كم سمع كان نغرم علينا እግዚአብሔር فطيرني كل አካላቴ መስተንክር ድንቅ እንጌሩ كم زفطرنا እግዚአብሔር ናዓና كم زفطرون كن نغرم علينا ኣብዚ ዕድመ እዚ ነገራት እዚ ክንነግሮም ከለና ንኣብነት ሕጂ ናይ በዓል ዳርዊን ትምህርታት ሰብ በዝና ኢቮሉሽን ከይና ክንሪኦ ከለና ሰብ ከይዱ ካብ ህበይ ተበጊሱ እንዳማዕበለ ከይዱ ዝበሃል ነገራት ብኡ እንዳዓበይ ምስ ከዱ እንታይ ኣይኮኑን እዮም ኣይፅልውን እዮም
ካብ ብንእሽቶም ክንምህሮም ተጀሚርና እግዚኣብሔር ከም ዘሎ እዮም ዝፈልጡ ኦኬ ክልተ ዓመቱን ኣካላዊ ሙሉእ ክልተ ዓመት ምስ ገበሩ ተዓንቶ ዝረኣናዮ ናይ ዋርሕ እንዳበልና ኢና ንሪኦ ነርና እተን ናይ መወዳእታ 10 ካብ 10 ክሳብ 20 ኣስናን እንታይ ይገብር ኣብዚ የውፅእ ቁመቱ ካብ 80 ክሳብ 85 ሴንቲሜትር ይኸውን ብኢንች ዋላ ኸይና ክንሪኦ ከለና ክብደቱ ካብ 11.3 ኪሎ ዘሎ ክበፅሕ ጅምር እንዳወሰኹ እዮም እንታይ ዝኾኑ እዚ ዝመፁ ክተዓፃፀፍ ይጅምር ደሓነ ኾን ኣብዚ ነገራት ተዓፃጢፉ ኣካላቱ ነገራት ተዓፃጢፉ ክገብር ይጅምር ኣብዚ 2 ዓመት ይጎይ ፀገም የብሉን ክጎይ ይኽእል እዩ እዚ ባዕሉ እንታይ ክገብር ይኽእል እዩ ይበላዕ ከምታ ቀዲመ ዝበልኩኹም ግን እንድሕር ንክመሃር እንድሕር ባይታ ተዘይፈቒድናሉ 2 ዓመት ኮይኑ ክምገብ ኣይክእል ደጊመ ይዛረበሉ ክትሓሰብ ገሊኣቶም ከባቢ 3 ዓመት ኮይኖም ስቲል ዝኽለሱ ኣለዉ ማለት ስቲል እቲ ስድራ ቤት ይምግቦም ይኸልሶም ስለዚ ባዕሉ ክበልዕ ይኽእል እዩ ብዚ ዕድመ እዚ ትሬን ተገይርናዮ ንዑ እውን ፅቡቅ እዩ ስለዝከም ተገይርና ይምረፅ ቅድሚ ናይ ምሳሕ ድራር ግዜ ክዓርፍ ክድቅስ ይደሊ ናይ ቀትሪ ሽቓቕ ብኸመይ ከም ዝጥቀመሉ ንኽላመድ ተገዳስነት የርኢ ኣብዚ ሕጂ ንኽጥቀም ተገዳስነት ስለ ዝርኢ ኣቀዲምና ምሄርናዮ ተፀኒሕና ፅቡቅ ክሳብ እዚ ዕድመ እዚ ከዓ ኦፍኮርስ ብምጭናቕ ብፀቕጢ ይኮነን ክኸውን ዘሎ ገሊኣቶም ቆልዑት ኣለዉ ሕጂ ቁልጡፋት ቀልጢፎም ነቲ ነገራት ምስ በልክዮም ክለምዶ ይኽእሉ ባዕሎም ሽንቲ መፂ ንገሊሎም ክትዛረቡ ጅሙ ገሊኣቶም ግን ዝድንጉ ይኽእሉ ስለ ዝኽእሉ እንተምሂርናዮም ትሬን ተገይርናዮም ግን ኣብ ዘርእሉ ግዜ ከነሪኦም ተጀሚርና ባዕላቶም ሽንቲ መፂን ኢሎም ክሕብሩ ጅምር እዮም ጋይድ ክንገብሮም ንኽእል ኢና 75 ናይ እኹል ሰብ ኣእምሮ ኣሎ ማለት 75% እንዳወሰኸ ይኸይድ ኣሎ ሰባት ዝገብርዎ ክደግም ይጅምር ኣብዚ 2 ዓመት ሕጂ ብዚ ከምቲ ኣቐዲመ ዝበልኮ ጥንቃቐ የድልየና ኤቭሪ ንገብሮ ነገር ነቲ ዝረኣየ እንታይ ዝገብሮ ዝደግሞ የምስል ብቐሊሉ እንታይ ይኸውን ይፅሎ ብካልእ ክፅሎ ይኽእል እዩ ነገራት ከምስል ይኽእል እዩ መምህር ሓደ ንጥፈት ከካይድ ከሎ ካብ 2 ክሳዕ 3 ደቂቕ ኣቓልቦ ከይተሰረቐ ክዕዘብ ይኽእል ኣብዚ ዕድመ ሕጂ ኣብዚ ኣብ ናይ ሳንዴይ ስኩል እቲ መምህር ነቲ ከቕርቦ ዝደሊ ሓሳብ ተዳልዩ መሊሱ ኣስተንቲኑ ሓሲቡ ፕራክቲስ ገይሩ ነታ ዝደልያ መሴጅ ካብ 2 ክሳዕ 3 ደቂቕ እንታይ ክገብረሎም ይኽእል እዩ ከመሓላልፈሎም ይኽእል እዩ ካብኡ እንተነዊሑ 5 ደቂቕ 10 ደቂቕ ተኸይዱ ግን እቲ ቆልዓ እንታይ ክኸውን ይኽእል እዩ ኦፍኮርስ ኮፍ ኢልልካ ኣሎ ፈሪሂካ ወይ ኮፈል ስለ ዝበልካዮ ግን ክሰምዓካ ኣይክእልን ዓቕሚ የብሉን ስለዚ ካብ 2 ክሳዕ 3 ደቂቕ በቃ ሓሳቡ ከይተሰረቐ ሰምዓካ ስለ ዝኽእል ኣባይኻ እታ ክትምህሮ ትደሊ መልእኽትኻ ከተመሓላልፍ ትኽእል ዝለምዶም ነገራት ይፈቱን ይደጋግምን ዝለመዶም ነገራት ንሓደ ነገር ተርእይዎ መሊሱ ይደግሞ እንደገና ይደጋግሞ ማለት እዩ በቶም 5 ህዋሳት ብዝበለፀ ይመሃር ብዓይኒ ብእዝኒ ብኩሉ በተን 5 ህዋሳት ንብሎም ዘለና ሕፅር ሕፅር ዝበሉ ሓረጋት ሙሉእ ሓሳባት ተጠቂሙ እንታይ ክገብር ይጅምር ክዛረብ ሕፅር ዝበሉ ቀለልቲ መዛሙር ይዝምር ነቲ ዝሰምዖ መዝሙር ንዑ እንታይ ክገብሮ ይኽእል እዩ ንእሽተይ ሒዙ ንዑ ክዝምሮ ይኽእል እዩ ቀለልቲ ከበድቲ ዘይኮኑ ንዓቶም ሪና ኣለና እውን ኣብ ደቅና ከምኡ ሰሚዖም ነቲ መዝሙር ክደግሞ ወይ እውን ምስቲ እቲ መዝሙር ክዝመር ከሎ ምስኡ ክብሉ ከለዉ ርኢናዮም ኣለና ስለዚ ነቲ ቀለልቲ መዛሙር እንታይ ክገብሮ ይኽእል እዩ ክዝምሮ ይኽእል እዩ ክፍልታት ኣካላትና የለልዮም የመልክተሎም ከምኡን ዝለመዶም ነገራት ንኣፍንጫ ንዓይኒ ንእዝኒ ብፍላይ ተምሂርካ ከርእየካ ይኽእል እዩ ደቀቕቲ ነገራት እንታይ ክገብር ይኽእል እዩ ክዕዘብ ይኽእል እዩ ተባዕታይን ኣንስታይን ይፈልጥ ኣብዚ 2 ዓመት ስምዒታዊ ሓያል ዝኾነ ስምዒት ኣለዎ ግን ንሓፂር ግዜ ጥራይ ሓደ ግዜ እንታይ ይኾኑ ይሓርቁ ድንገት ክራረዱ ኣብዚ ሕጂ እንታይ እቲ ዝስምዖም ስምዒት ክነግሩኻ ስለ ዘይክእሉ ከረድኡኻ ስለ ዘይክእሉ ብዙሕ ግዜ እንዳዛረብካዮም ከለካ ሓሪቆም ነገራት ክድርብዩ ይኽእሉ እዮም ኦፍኮርስ ጌጋ ከም ዝገበሩ ክንቀፅዖም ኣለና
ኣብ ገለገለ ካኹም ነቲ ዕድመ ስለ ዘይርድኡም እቶም ስድራ ቤት ካሃስይዎም ትርኢኻ ስለዚ ኣብዚ ዕድመ እዚ ከምኡ ዓይነት ነገራት ከርእዩ ይኽእሉ እዮም ነቲ ኣብ ውሽጦም ዝስምዖም ነገራት ዝደልይዎ ፅቡቅ ገይሮም ክገልፅዎ ስለ ዘይክእሉ ክነግሩካ ስለ ዘይክእሉ እንተዘይተረዲእካዮም ክሓርቁ ይኽእሉ እዮም ስለዚ ሓደ ግዜ ስለ ዝሓርቁ ኣብ ከምኡ ግዜ ክንርድኦም ክንድግፎም ኣለና ሕርቃኖም ንምግላፅ ይበኺን ይውጭጩን sometimes ዋላ ኣብ ሾፒንግ ዋላ ክትገብር ከይድካ እንድሕር ነቲ ዝደለይዎ ዝሓዝ ክብሉካ ዝደልዩ ተዘይተረዲእካ ክውጭጩ ይኽእሉ እዮም ክሳዕ ሕፍረት ዝስምዓካ ማለት እዩ ክበኽዩ ይኽእሉ እዮም ስለዚ ኣብዚ ዕድመ እዚ ትስምዒት ከምኡ ስለዝኾነ ዕድሞም ስለዝኾነ ክንሰምዖም ክንርድኦም ክንፍትና ኣለና ብዙሕ ግዜ ንሕቶ ኣይፋል ዝብል መልሲ ይህቡ ሓድሽ ቆልዓ ምስ ዝመፅእ እንታይ ኮኑ ይቆኑ ካልእ ነቲ ናቶም ቦታ ዝሕዝ ዓይነት ኮይኑ ክደፍእዎ ይኽእሉ እዮም ገለገለ ቆልዑት ኣለዉ ብፍላይ ዝዳፍኡ ዝሓርቁ ጎንፂ ዝጥቀሙ ኣለዉ ነቲ ስምዒቶም ብከምኡ ስታይ ዝገብሮ ማለት እዩ ንናይ ካልኦት ስምዒታት ተነቀፍቲ ይኾኑ ብርቱዕ ሃንደበት ዝኾነ ድምፂ ምስ ሰምዑ እንታይ ክኾኑ ይኽእሉ እዮም ክፈርሑ ይኽእሉ እዮም ማሕበራዊ ብዙሕ ቃላት ይፈልጡን ብሕፅር ዝበሉ ሙሉኣት ሓሳባት ይዛረቡ ምስ ሰብ ክሓብሩ ምስ ሰብ ኮሚኒኬት ክገብሩ ከለዉ ብዙሕ ቃላት ይፈልጡ እዮም ግን ነቲ ቃላት ብሕፅር ዝበለ እንታይ ክገብርዎ ይኽእል ክገልፆ ክዛረበሉ ይጅምር ነገራት ብገዛእ ርእሶም ክገብርዎም ይደልዩ ሓደ ነገር ክትሽከም ተሪኦምካ ወይ ክትሕዝ ተሪኦምካ ነቲ ነገራት ባዕሎም ወይቲ ናቶም ነገራት ክሕዙ ይደልዩ ማንኮኦም ይኹን ኩባያኦም ይኹን ስለዚ ብገዛእ ርእሶም ክገብሩ ይደልዩ እዮም ሓሳባቶም ከይተሰረቐን ሓፂር ግዜ ጥራዮም እንታይ ክገብሩ ዝኽእሉ ክፀንሑ ዝኽእሉ እቲ ማሕበራዊ ንእሽተይ ፀኒሖም ናብ ካሊእ እዮም ሽፍቲ ዝገብሩ ዛትስ ዋይ ናብዚ ዕድመ እዚ ሕጂ እንታይ ንገብሮም ኣብ ቸርች ብዙሕ ኣክቲቪቲስ እዩ ዘሎ ሓንሳብ ፔይንት ይገብሩ ብድሕሩ ካርቱን ይርዩ ብድሕሩ ይፃወቱ ከምኡ እንዳገበርካ ሓፂር ስለ ዝኾነ እቲ ናቶም ኮፍ ክብልሉ ዝኽእሉ ኣብ ሓደ ቦታ ነገራት እንዳቀየርካ ኢኻ ክትሕዞም ትኽእል ኣብ ጥቓ ካልኦት ህፃናት ኮይኖም እንተዘይኮይኖም ምስኦም ሓቢሮም ክፃወቱ ኣይደልዩን ናይ በይኖም መፃወት ይደልዩ መፃወቲኦም ምስ ካልኦት ህፃናት ሓቢሮም ክፃወትሉ ኣይደልዩን ዋላ ብቸርች ናቶም መፃወቲ ይብካዮም ገሊኣቶም ኩሉ ኮንትሮል ክገብርዎ ይደልዩ ኣብቲ ማሕበራዊ ዕድሞም ስለ ዝኾነ ድሌታት እንዳቀዲምና ዝነበርናዮ ኣብ ቤተክርስትያን ዝለምድዎ ገፃት ክርእዩ ይደልዩ ብነፃነት ነገራት ኣብዎ ልክዕ ከምቲ ናይትዮም ሓደ ዓይነት በቲ ዝገብሮ ነገራት ድሌታቱ ክተባባዕ ከም ዘለዎ ህራይ ክበሃል እዩ ዝደሊ ብዚ ነቲ ዝደልዮ ነገር ክግበረሉ ጥራይ ዝደሊ ኖ ዝብል ነገራት ክሰማዕ ኣይደልን እዩ ዝፃወተሉ ክፍሊ ይደሊ ደሰይም ኣብዚ 2 ዓመት እውን ጥቃጥቃ ስለ ዝኾኑ ደሰይም እውን ኣብዚ ጌጋ ምስ ዝገብር ብከምዚ ዓይነት ነገር እንታይ ክንገብሮ ኣለና ክንቀፅዖ ኣለና ኣብ 3 ዓመት ኣብ ዝገብርሉ ኣካላዊ ዕቤት ኣብዚ ቁመቶም 95 ሰንቲሜትር ይኸውን 8 ኢንችስ ይበፅሕ ኣብ ኣእዳዎምን ኣእጋሮምን መላእ ኣካላቶም ዘሎ ጨዋዳታት ክጥቀሙሉ ይጅምሩ ዳዕበዩ ይኸዱ ኣለዉ እንዳወሰኹ እንዳጠንከሩ ይኸዱ ኣለዉ ድልዱል ዝኾነ ናይ ምንቅስቃስ ክእለት የብሎም ንኣብነት ዝወደቐ ሳንቲም ከልዕሉ ኣይክእሉን እዮም ኦፍኮርስ ቀሲ ሙሉእ ብሙሉእ ኣይኮነን ድጋፍ የድልዮምኒ ነገራት ባዕሎም ክሕዙ ከውፅኡ ክመልሱ ይኽእሉ እዮም በቲ ናቶም ዓቕሞም ከበቲ ነገራት ዘይኮነ ስለዚ ስቲል እውን ኣሎቲ ኣካላዊ ዕቤት ይውስኽ እዩ ዘሎ ባዕሎም ኣስካላ ኮርዱን ክድይቡን ይኽእሉ ኣብቲ ኣካላዊ ዕቤት እዚ ኣብዚ ዕድመ እዚ ደይቦም ክወርዱ ይኽእሉ እዮም ባዕሎም ይበልዑ ይምገቡ ምክንያቱ ክንርስዖ ዘይብልና ግን ኣብ 2 ዓመት ከለዉ 2 ዓመትን ገለን ከለዉ እንድሕር ተዘየላሚድናዮም ክምገቡ ኣይክእሉን እዮም ኣብ ዘለና ዓዲ ሓደ ግዜ ኬንያውያን ናብዚ ኣብ ገዛ ድራር ጎረቤትና ኣለዉ ምስ ዓደምናዮም እቶም ደቆም እቲ ሓደ ንእሽተይ ነይሩ ፕሮፐርሊ ወዲ ከባቢ 5 ገለን ከባቢ ገለን ነይሩ ፕሮፐርሊ ፒያቱ ሒዙ ከም ዓብይ ኮፍ ኢሉ ተመጊቡ ተሓፍቱ እውን 7-6 ዓመት ትገብር ነይና ኣብ ሓደ ቦታ ኮፍ ኢላ ልክዕ ከም
كم عبسب بتا بتي فنجان نهباز نبرنا بونا نداستيت كوفي الأمشال ما نرى له ما بزعد حجي أب كم زعدمة بأجواب كم جو تريوم يخاص لذي انتاي خبانا زوج اليوم تيلكا أتي سدرابيت بو جيرو انتاي جبرومي كم سنتهم لحن يوم زيوم كان بكل نجر نقحات سلزخون بو جيرو دقوم يا علي وميم سلازي بتخكل كده عليهم تجمعنا بسلاسة عمت صبوق كمجاب بعلو خبل يخيليو شرام تقام كم مهارو يخول يوم أمراء عبيد كأن نخر يخون أب حدا يزين حدا نقدر تريهم تخجورو زخولو قريني يعني ناس 75% ناي أدال عمره يزولهم أدالت عمره يزولهم حمسة علات نورحي يحس أبزي سلاسة عمت مالتي ورحي نعمل سلاسة عمت ورحن تجيرو أبتا ورحي كبابي حمسة قالات كحز يخل قلتو فاتهم في اللي حجي انت هاتريهم كاب عندنا نبز عد مسمصو ولا حنت نجر زي يقولوا دك 4 5 تجرنيا طبق كزارو صنيحهم كان هبت بيت تمرت مساعته قلطيفهم نتو ቋንቋ كملكو خلونا ስለዚ ተኣምሮም ከምኡ ስለ ዝኾነ ነቲ ነቲ ቃላት ኣብዚ ዕድመ እዚ ክሕዝዎ ይኽእሉ እዮም ከባቢ 50 ቃላት ንወርሒ ብዙሕ እዩ ዝተባሃለሎም ዝተነገሮም ግብረ መልሲ እንታ ክገብሩ ይህቡ